ሓደ ኣይኮናን። ሎሚ ኣይኮናን ተፈላሊና፣ ካብ ቀደም እዩ ርሕቀትና። ብምንታይ ከ ሓደ ኮይና? ቤትኩም ርሻናት፣ ቤትና ዑና። ንስኹም ደቀባት፣ ንሕና ጓና። ከምኡ ደይኮነን እቲ ዛንታና? ብሓደ ምህላው ዶ ሓደ የብል ኮይኑ? ልቢ እምበር ኣካል ዶ ተመዚኑ? ኣፍቃሪ እምበር ፍቕሪ ዶ ተሳኢኑ? ከምኡ ደኣ ግዜ ክሲ ተጻዒኑ። ኣበይ ከ ክንራኸብ? ብኸመይ ክንሳነ? ህይወትና ዘይራኸብ፣ ታሪኽና ዘይዛነ። ጉዕዞና በበይኑ ንኣውሮጳ ካናዳ፣ ንስኻ ብነፋሪት ኣነ ብምድረ በዳ። ኣዳኻ ንኸብዳ፣ ኣደይ ንውሉዳ፣ እቲኣ ትጎስዕ፣ እቲኣ ናብ ዛዕዳ። ኣዳኻ ትስለም፣ ኣደይ ትሸይጥ ናይ ክሳዳ። ገጽ ኣዳኻ መርዓት፣ ገጽ ኣደይ ማዳ። መነን ኮንያ ሓየት ሰዲዳ፣ ናብ ኲናት ናብ ሜዳ፣ ዘይተኻሕሰት ናይ ኢዳ። ሓፍተይ ተማርር፣ ሓፍትኻ ትዓብድ፣ እቲኣ ሓደ ስኢና፣ እቲኣ ኣሽሓት ትወልድ። ኣቦይ ይሓዝን፣ ኣቦኻ የኹድድ፣ እቲ ሽሮ ጨኒቕዎ፣ እቲ ጣዕዋ ይሓርድ። ሓወይ ኣብ ገድሊ፣ ሓውኻ ኣብ ትምህርቲ፣ እቲ ንግዜ፣ እቲ ንመስዋእቲ። ሓደ ኣይኮናን። ንሕና ደቂ በረኻ፣ ንስኹም ደቂ ገዛ፣ ንስኹም ብማንካ፣ ንሕና በፍራዛ። ንሕና ኣብ ኩርኳሕ፣ ንስኹም ኣብ ኣጎዛ፣ ኣሳፊሕኩም ትነብሩ ብዝኸፈልናልኩም ቃንዛ። ንስኹም ንዕብዳን ሃገር ንዋዛ፣ ብላሽ ጌርኩማ ንሰፈርኩም ብራዛ። ሓደ ኣይኮናን። ሓደ ኣይኮናን። እወ ሓደ ኣይኮናን። ኣደኻ ትሕነን፣ ኣደይ ትነብዕ፣ እቲኣ ትቑንዞ፣ እቲኣ ተጣቕዕ። ኣቦይ ኣብ በረኻ፣ ኣቦኻ ኣብ ገዛ፣ እቲ ንደበላ፣ እቲ ንቃንዛ። ሓፍተይ ትዕመጽ፣ ሓፍትኻ ተማርጽ፣ እቲኣ ትህረፍ፣ እቲኣ ተደንግጽ። ሓወይ ይጭፍጨፍ፣ ሓውኻ ይስሕቕ፣ እቲ ይሰብሕ፣ እቲ ይሓቅቕ። ኣነ ኣብ እስር ቤት፣ ንስኻ ኣብ ኬፋት፣ ከመይ ሓደ ንኸውን፣ ሓወይ ኣብ ሓሳባት? ሓደ ኣይኮናን። ብቤትካ ኣይትፍረዶ ቤተይ፣ ከም ትሕዝቶኻ ኣይኮነን ዓቕመይ። ኣንብበኒ መሪር እዩ ታሪኸይ፣ ፍለጠኒ ኣነ መን ምዃነይ። ዓደይ በልኩ እምበር ዓደይ ናይ ጸላእኩ፣ ህዝቡን ዓዱን ዝጸልእ ንዓኻ ደኣ ረኣኹ። ንኽብራ እንድየ የማነይቲ እግረይ ዝሃብኩ፣ እንተ ንስኻ ግን ጸጸር ክተልዕል ነይረኣኹ። ንስለኣ እንድየ የማነይቲ ኢደይ ዝደገምኩ፣ እንተ ንስኻ ግን ኣየድመጽካን እኳ ኣለኹ። ጸሓያ ከድምቕ የዒንተይ ዝለገስኩ፣ ምልእቲ ክትከውን ኣካለይ ዘጉደልኩ፣ ክብራ ከርኢ የእዛነይ ዝጸመምኩ፣ ኣነ እንድየ ትማሊ ኣብ ጸገማ ዝወዓልኩ። ሓደ ኣይኮናን፣ ፍጹም ሓደ ኣይኮናን። ስለዚ ሓደ ኣይኮናን፣ ክልተ ኢና። ንስኻ ተበላጺ፣ ኣነ ተዓማጺ፣ ሓውኻ ኣዳኻሪ፣ ሓወይ ተረጋጺ፣ ኣቦኻ ፋጻይ፣ ኣቦይ ተላሕጻጺ፣ ኣደኻ ተቖናኒት፣ ኣደይ ቋዛሚት፣ ሓፍትኻ ኣኹዳዲት፣ ሓፍተይ ናባዒት። ብስድራኹም ኣብ ሓጎስ፣ ብስድራና ንርመስ። ስለዚ ግዴታ እዩ ንስኻ ክትድግፍ፣ ኣነ ክቃለስ።